ሰላም፣ ከመይ ትኾኑ ክቡራት ተኸታተልትና ኣብ ውሽጢ ሃገርን ኣብ ወፃእን እትርከቡ? ምስ ራእይ ኢንተርቴይንመንት ኢኹም ዘለኹም። ብጠባዩ፣ ብስርሑ ዝተመስገነን ዝተፈተወን ኣሰልጣኒ ምዃኑ ከዓ መላእ ህዝቢ ዝምስክሮ ሓቂ እሞ፣ ገዛኹም ሲ ፍቕሪ ስፖርት፣ ፍቕሪ ብሽክለታ ዝሓደሮ ገዛ እዩ። ስለዚ ሕጂ ናብ ደቂኻ ኣመሓላሊፍካ ክትከይድ ዲኻ፣ ክትትክኦ ዲኻ፣ ክትቅጽሎ ዲኻ? ሰንሰለት ከምኡ ኢሉ ቅጽል ድዩ ዋላስ ከመይ ይኸውን? ዝመጸ ጸወታ እሞ እቲ ብጫ ነታ ጸወታ እቲኣ ነዚኣ ዕብልላ፣ ነዚኣ ጸወታ እቲኣ ነዚኣ። ብጣዕሚ እዮም ተገሪሞም። ኣብኡ ኸኣ ልዕሊ 24 ማልያ፣ 23 ዋንጫ ዘይተኣደነ ነጥቢ ኣኪብና ናብ ሃገርና ተመሊስና ማለት እዩ። ዝኣረገ ኣንበሳስ ወኻር ጸወታ ኣሎ። ካልኣይቲ ዕድል ክበቅዕ። ዝኣረገ ኣንበሳስ። ኣብታ ጋንታ ኤሪቴል ይኹን ዋላ ኣብ ሃገራዊት ጋንታ ይኹን ብሉጽ ስራሕ ዝሰርሐ ብሉጽ ኣሰልጣኒ ይብሎ ማለት እዩ። ብጣዕሚ እየ ኣነ ሓሚመ። ብጣዕሚ እየ ዝብለካ፣ በቃ እታ ዘሕመመትኒ ኣብ ጸወታ ወይ ኣብ ውድድር እዚኣ ጥራይ እያ። ሳንታ ክሩዝ ትበሃል ኣብኡ ቆሪጹ ምስ ደየበ በሪኽ እዩ። ክንደይ ቻነላት ናይ ኣልጀርያ እየን ፈንየንኦ፣ ዋላ ናይ ካልእ ዓዲ። ሕጂ ናብ ካልእ ከተማ ምስ ከድና ንጽባሒቱ፣ ኣየ መኽሰብ። እቲ ተመክሮ ኣለዎ ወዲ ሰመረ። ኣሰልጠንቲ፣ ብዙሓት ኣሰልጠንቲ ከዓ ካብኡ ክቐስምዎ ዘለዎም ነገራት ኣሎ ማለት እዩ። ስጋዕ ሕጂ ኣብቲ ብሽገታስ ኣብ ዝኾነ ዞባታት ናይ ዞባ ወኪል ሓላፊ ናይ ዞባ ገለ ይኸውን እዩ፣ ናይ ፖሊስ ኣብ ዝኾነ ቦታ ድሕሪ ኣብ ብሽገታስ ብዙሕ ኣበርክቶ እዩ ዝገብር፣ ዝሳተፍ፣ ኮለጌናት ኣሽሙ ይገብር። ዝገርመካ፣ ብባህሪ ብዙሕ ዓይነት ስፖርት ኣሎ ኣብ ዓድና። ከም ናይ ብሽግለታ ግን ጥንቁቕ ሰብ የለን።